سلام خميس أنيخوم كبرات اختاتلتي إزي برايم تقرنيايو نحزي نباخوم زوارنا يوم قدستي معوالتات كتكاتلو نعدمكم بلسقنا ناب بلان بي تسقاقرو لو كبل حوحات ملاشبو أب ورر أسحارتي جيجات خبير عنو زبصح متقعتي درون مفزع مسعبو بحجز بنك عالم مسترخبو ممهاري ناوتي معناو ميزكريم نسعبو حوحات كاب مقلة ملاشبو لو وطري ناب بلان بي تسقاقرو مهلاو دما أرقاقي سلام سراوي السودان درون إثيوبيا داقم حمششو أب دوب سودان إثيوبيا نخبيد وطري نجيسو سودان دما نمبل سالساي جزي كاب إثيوبيا استبقست درون رشنا أو دقتالام ناي موداتا وتادراوز أوعيت نتجارو عتقات أتي ناي محرت عدل لمتقام وحدات معلتات راح تريفن كبل بيرو سلام ستان تجراي هزوز مجلسي أو سيلام أزيز أوعيت زي أبزقر بالأوان ميجر جنرال زود كروس نحوحات قبر ملسي هبالام بزعباتي حيال نحن حز كيرو لزولو ودر صباقة إثيوبياويتن إرتراويتن استسمع أزر عربي معبالون حزنا يولنا نايمو داتا ولاد ترامب زخنة بارون ترامب بإيران علما كجبر كم زخل زوز أزر عربي معبالم خمود ما أمريكا قداي سودان زكتات اللو خنابا ديسابا مسرادا زقل زرزر معبالة أزر عربي خوين اللهم جنرال تادس ورد داقم ناب تريف كم استمالس زقلسو حبرتتات يوصلهم أب منغو تادراون بوليتيكاون مرحتي زتخيد أخيبا سعيبو نبر وانازا سراوي تقرأ جنرال تادس ورد ناب أمرار حسراوي تسأمبيرو كم زولو زقلسو حبرتتات زملكتون حيزنا لنا رسومنا الله لناكم زلنا زرزر معبالهم كقربيو أب ورد سحرتي متقعتي درون مفزع مسعيبو بحجز بنك عالم استرخبو ممهارينا وتي معنا وميزكريم بلسقنا ناب بلان بي تسقاقيرو كم زولو دما حوحات ملاشبو سرعات بلسقنا أب العلة تقراي زخفتونا أير متقعتي تكالات مرتن سفيل مسارة المعاتاتن إلى ما كم زقبر استقلس أخوينو أتي تمال مشت أب زوبا دوب مورقة تقراي ورد سحرتي جيجت زتفت أما دبدب درون دما خبيد نواتاوي عنوة تمزب سحة سمزي تقراي أرقاقي سومالهم أتي ناب لومي زوج حليتي استفزم متقعتي درون بحجز بنك عالم استرخبو أمايت كمبيوترات وسنتي ممهاري ناوتن زعنو مخانو مكتل حوحة زخنة أمانو لاسفا قليس لهم أمانو لاسفا نزي متقعتي سعيبو أبزهب ملاش بلسقنا صلايو هزب تقراين تقراوين نتن مخانو داقيمو أمسكيرولو كبل قليسهم سرعات بلسقنا بليتي بزفزمو دبداب درون أبتكوا بيزنبرو منبر أبايتي تكالات تمرتي محبرو أقلقلوتاتن سيفيلاوي مسارة المعاتاتن علما كمز قبره سبسيبنا نيرنا بزعبازي متقعتي زي بوغن منغست تقراي كساب حزي وقعوي مجلس أقوى زيتو هابن تخنة أمانو لاسفاقنا أب محبرو فيسبوك جسو ملاشي بلهم أمانو لاسفا كمز جلسو بلسقنا هزب تقراي أب تحت خبير خبا عصوا أتيوني تفاز حازو علامة سلازي تعوتو له حزي دما حسانات تقراي أب مربتهم كتشفن أبيات تمرتهم كعنوين قصقص قالو كبل أمانو الجليسهم آيت أمانو العابي بوليتيكاوي نتبيع العلو أب زهب ملاش كمزيلهم أزي سرعات زي بقطعن حراننو ساعات كمز قبر سلاز فلته نتي خونتاتنا ببهراوي قونت نمقيار بلان بي ويون خال أماراتي حزمس يلو زبالة أمانو يلاب موداتا سرعات بلسقنا بإثيوبيا حدش ناي بهر جيجت بملعال نبعلو كاب ودغت نمدحان زتكملو ناي موداتا مصوت كارد كبل دمانتي متقعتي ملاشي بيوم خال ناي موداتا صاوعيت نتغارو عتقات كاب بيرو سلام نصتان تግራይ تسمعو اتي ناي محرات عدل لمتقام وحدات معلتات طرح كم استرفا اتي بيرو حبيروم ازي صاوعيت زي ابز قربل زول اوان لعلوي تمررحا حرامريت ميجر جنرال زود كروس نحو حزخص ملاشي بام اتي منغست تግራይሉ ዓርሱ ጽውዕ ህወሓት መስሓልታት ጸረ መኸተ ተሰሊፎም ንዘለዉ ዝበለው ተጋሩ ዕጡቃትና ብዓዶም ንቡር ህይወቶም ንኽምለሱ ዘቀረበው ናይ ሓደ ወርሒ ናይ ምሕረት ጻውዒት ንኽዛዘም ውሕዳት መዓልታት ጥራሕ ተሪፎኖ ከም ዘለዋ ገሊጾም ቢሮ ሰላም ጸጥታን ትግራይ ክሳብ ሕዚ ዘይተመለሱ ዕጡቃት ነዚ ዝተረፈ ውስን መዓልታት ተጠቂሞም ብሰላም ናብ ህዝቦም ክጽንበሩ ዳግማይ ህጹጽ ጻውዒት ተቀሪቡ ዘሎም بيرو سلام السلطان تقرأي لومي أبزوز مجلسي أتي بمسارة وسنة بيت مخرج سرح فسامي كاب 20 شومنتن حملة 15 شومنتن عمتم رد قوات راجز جميرو ككيد سنة ساوعيت لومي 20 شومنتن حاسة 15 شومنتن عمتم رد كم زازم أزها خير لام أتي بيرو زي أكل سلزلو زخونة تقرأي أبدم بس الأخوينو تاريخ كحدت كيس كم حزو ونتقنا كابتي زلو ومعسكر وسيو إيدو يهاب كبليو ساوعيت حلفو زلم نزي بهراو الأخن معوات بالعلاوين نزي مرح عبي كوميتة تأيشو أب منقصاص كم زلو استقلت أخوينو نتوم بتي ساوعيت مسارات تقدموا مستملسو تجارو ببطابيهم نايم مزجاب سرحتي تزازيمو كم زلون حزد ما نبقى على مسرح نايت هادوسو سلطنان داقم سنبران نمئتاو خلو مدلوات وديو تملستين مقبال تداليو كم زلون دما قليسين ازي ساوعيت زي نحد ورحي تراحك صنح تباهلو استوسنو لمخنيات تقراي أب أزيو تأفافي وتادرا وطي أبزلات الأوان هزبو حدنا المفتار زعلم كم زخونا كقلت صنيحهم
እዚ ከምዚ ኢሉ እናሃለወ ድማ መጀር ጀነራል ዘውድ ኪሮስ ንሕወሓት ክትኸስስ ናብ ኢቲቪ ኣብ ዝተቐልቀለትሉ እዋን ሕወሓት ትሕቲ 18 ዓመት ንዝኾኑ ተጋሩ ብሓይሊ እናገፈፈ ናብ ኩናት ይእትዎን ከም ዘለዎ ገሊጻ። ላዕለወይቲ ኣመራርሓ ሓይሊ ሰላም ትግራይ ቲፒኤፍ ዝኾነት መጀር ጀነራል ዘውድ ኪሮስ ሕወሓት ምስ ግዜ ዘይመሓየሽ ዝተፈለየ ሓሳብ ዘይቕበል ጸቢብ ኣተሓስባ ዘለዎ ድሕሪ ጉጅለ እዩ ክትብል ዝገለጸት ኮይና ኣመራርሓቲ ጉጅለ እውን መርኣያ እዚ ድንቁርና እዮም ክትብል እያ ትገልጽ ዘላ። ንሳውሲኻ ኣብ ትግራይ ዘሎ ምሕደራ ፖለቲካ ብዝበለጸ ዝተሓላለኸን ክኸውን ኣመራርሓ ዕጡቃት እቲ ውድብ ልዑል ተራ ከም ዘለዎም ብምግላጽ ኣብታ ክልል ዝፍጸም ዘሎ ጥሕሰ ሰብኣዊ መሰል ብዝምልከት እውን ዕድሜኦም ካብ 16 ክሳብ 17 ዓመት ዝኾኑ ህፃናት ብሓይሊ እናተገፈፉ ናብ ኩናት እናተወሰዱ ከም ዘለዉ ድማ ገሊጻ። ጀነራል ታደሰ ወረደ ናብ ሰራዊት ክምለስ ከም ዝኽእል ሓበሬታታት ይወጽሎም። ኣብ መንጎ መራሕቲ ሰራዊት ዝተኻየደ ኣኼባ ስዒቡ ነበር ዋና ኣዛዚ ሰራዊት ትግራይ ዝኾነ ጀነራል ታደሰ ወረደ ናብ ኣመራርሓቲ ሰራዊት ተጸምቢሩ ምህላው ሓበሬታታት የጋውሕሎም። ኣብ ቀረባ መዓልትታት ኣብ መቐለ ዝተኻየደ ኣኼባ መራሕቲ ሰራዊትን ፖለቲካን ትግራይ ተሳቲፎም ምንባሮም ፍልፍላት ሓበሬታ ዝገለጹ ኮይኖም ካብ ላዕለዎት ኣመራርሓ ሓዊሱ ኣዘዝቲ ግንባራት ዝተሳተፍሉ ምዃኑ ዝተገለጸ እቲ ኣኼባ ኣብ ፖለቲካ ዘሎ ሕማቕ ንሰራዊት ኣዝዩ ፈታኒ ኮይኑ ከም ዘሎ ከም ዝተገምገመ ድማ ተሓቢሩ እዩ። ብፍላይ ድማ እቶም ደገፍቲ ጀነራል ታደሰ ወረደ እዮም ዝበሃሉ ላዕለዎት ኣዛዝቲ ሰራዊት ትግራይ ብፍላይ ድማ ጀነራል ዮሃንስ ወልደ ጊዮርጊስ ጆን መዲድን ኣዛዚ ግንባር ምብራቕ ዝኾነ ማሾ በየነን ዝተፈለየ ኣቋም ከም ዘንጸባረቑ እዩ ዝተገለጸ። ነስዕቡ ድማ ኣብ መንጎቶም ካብ ስልጣኑ ዝዓለዉ ኣመራርሓ ሕወሓትን ጀነራል ታደሰ ወረደን ዘሎ ኣፈላላይ ንምፍታሕ ሽማግለታት ዝተሓወስዎ ናይ ምርዳእ ስራሕቲ ክካየድ ከም ዝቐነ ገለገለ ተወሳኺ ምጽራያት ዝሓቱ ሓበሬታታት የመላኽቱሎም። ኣብ ደቡብ ሱዳንን ኢትዮጵያን ከቢድ ወጥሪ ዳግም ነጊስሎም። ሱዳን መበል ሳልሳይ ግዜ ካብ ኢትዮጵያ ዝመጸት ድሮን ወቂዓ ከም ዘውደቐት ተገሊጹ። ወጥሪ ደቡብ ሱዳንን ኢትዮጵያን ናብ ዘይተገመተ ብርኪ ይድይብ ምህላው ተገሊጹሎም። ሰራዊት ሱዳን ኣብ ውሽጢ ሒደት መዓልትታት ጥራሕ ካብ ኣንፈት ኢትዮጵያ ዝመጻ 3 ሚስጥራዊ ድሮናት ከም ዝረሸነ ኣፍሊጡ። ሰራዊት ሱዳን ሎሚ ሐሙስ ኣብ ዘውፅኦ ወግዓ መግለጺ ሓይሊ ምክልኻል ኣየሩ ኣብ ግዛት ብሉ ናይል ሰርካም ንዝተባሃለ ቦታ ዕላማ ዝገበረ ተጻባኢት ስትራቴጂካዊት ድሮን ከም ዝረሸነ ኣፍሊጡሎም። ከም ጸብጻብ ሱዳን ትሪቡን እዛ ድሮን እዚኣ ካብ ኣንፈት ኢትዮጵያ ተላዒላ ናብ ክልል ኣየር ሱዳን ድሕሪ ምእታዋያ ተወቂዓ ዘላ። እቲ ኩነታት ዝያዳ ዝሸቕል ዝገብሮ ድማ እቲ ፍጻመ እዚ ኣብ ውሽጢ 5 መዓልትታት ጥራሕ ንመበል ሳልሳይ ግዜ ምድግጋሙ ምዃኑ እዩ። ሰንበት 23 ነሓሰ ቀዳመይቲ ድሮን ከም ዝተሓምሸሸ ዝተገለጸ ኮይኑ ሶኒ 24 ነሓሰ ካልአይቲ ድሮን ኣብ ጥቓ ደቡባዊት ከተማ ኩምሩኽ ከም ዝተሃረመት እውን ተገሊጹ። ሎሚ ሐሙስ 27 ነሓሰ እዛ ሳልሰይቲ ድሮን ኣብ ሰርካም ተወቂዓ ከም ዝወደቐት እዮም ሰራዊት ሱዳን ዝገልጹ ዘለው። ብዛዕባ እቲ መጥቃዕቲ ብቐጥታ ብመንግስቲ ኢትዮጵያ ዝተኣዘዘ ምዃኑ ግን ብወግዒ ኣይተረጋገፀን እዩ ዘሎ። ሓይልታት ሕሚቲ RSF ንሰራዊት ሱዳን ንምጥቃዕ ካብ መሬት ኢትዮጵያ ተላዒሎም ድሮናት ይትኩሱ ኣለው ዝብል ክሲ ካብ ሰራዊት ሱዳን ክቐርብ ጸኒሑ። እዚ ድማ ኣብ መንጎ ክልተን ሃገራት ዘሎ ዘይምትእማን ዝያዳ ክገድድ ይገብሮ ከም ዘሎ ተገሊጹ እዩ። እዚ ከምዚ ኢሉ እናሃለወ ድማ ኣሜሪካ ንጉዳዩ ሱዳን ዝከታተል ፈጻሚ ጉዳያት ኣምባሳደር ካብ ኣዲስ ኣበባ ኮይኑ ክመርሕ ምምዳባ ተገሊጹ። ጆናታን ሃዋርድ ዝተባሃለ ዲፕሎማተኛ ኣብ ኣዲስ ኣበባ ቤት ጽሕፈት ብምኽፋት ንጉዳዩ ሱዳን ክከታተል ምዃኑ ተገሊጹሎም። ኣሜሪካን መንግስቲ ጀነራል ዓብድልፈታህ አልቡርሃን ብወግዒ ኣፍልጦ ስለዘይሃበት ኣምባሳደር ካብ ምሻም ተቆጢባ ፈጻሚ ጉዳያት ጥራሕ ድማ መዲባ እያ ዘላ። ውጽኢት ድምፂ ውድድር ጽባቐ ዓለም ሚስ ወርልድ 2026 ኣብቲ ዝካየድ ዘሎ ናይ ድምፂ መሃብ መስርሕ ኤርትራዊት ስኒት ሃብተኣብ ብ4 ሚልዮን ድምፂ ቀዳመይቲ ኮይና ትመርሕ ምህላዋ ተገሊጹሎ። ኢትዮጵያዊት ሩት ይልጋለም ድማ ብ2 ሚልዮን ትስዕብያ ዘላ። መበል ሳልሰይቲ ዘላ ናይጀርያዊት ሶየ ድማ ብ1.8 ሚልዮን ድምፂ ሳልሰይቲ ኮይና ትስዕብያ ዘላ። ኣዘራራቢ ሓደጋዊ ሕጅ ኣብ ኔፓልን ቲቤትን ኣብ ደቡብ ኔፓልን ቲቤትን ዘጋጠመ ሓደጋዊ ሕጅ ኣማይት ሰባት ከም ዝተቐተሉ ተገሊጹ። እቲ ሓደጋ 167 ሰባት ክቐትል እንከሎ ኣማይት ድማ ዳሃዮም ከም ዝጠፍአ ተሓቢሩላ። እቲ ውሕጅ ትማሊ ረቡዕ ንግሆ ኣብ ሰሜን ርእሰ ከተማ ኔፓል ካትማንዱ ኣብ ዝርከብ ኣውራጃ ርሱዋ ከም ዘጋጠመ እውን ተፈሊጡ እዩ። ሃገራዊ ዘተ ኢትዮጵያ ጉዳይ ኣዲስ ኣበባን ኣብ ኢትዮጵያ ዝተኻየደ ሃገራዊ ዘተ ብወግዒ ድሕሪ ምዝዛሙ ዝተፈላለዩ ፖለቲካዊ ሰልፍታት ቀሪቶኦም ይገልጹም ዘሎም። ሰልፊ ኢዜማ ካብ ዘውፅኦ መግለፂ እቲ ኮሚሽን ናጻን ሕጋዊ ኮይኑ ክሰርሕ ከም ዘለዎ ኣተሓሳሲቡሎም። ብፍላይ ጉዳይ ኣዲስ ኣበባ ዋና ከተማ ፌደራልን ከተማ ክልል ኦሮምያ ምዃና ዝምልከት ዘሎ መስሓብ ክሳብ ሕዚ መዕለቢ ከም ዘይተረኸበሉ ተገሊጹሎም።
መንግስቲ ሕቡራት መንግስታት ኣሜሪካን ኢራንን ዘለዎም ወጥሪ ይቕጽል ኣብ ዘለሉ እዋን ስድራ ቤት ትራምፕ ዕላማ ዝገበረ ዝተፈላለዩ ቪድዮታት ብኢራን ይዘርጋሕ ከም ዘሎ ተገሊጹ ሃገራዊ ድሕነት ኣሜሪካ ድማ ንህይወት ባሩድ ትራምፕ ማለት እውን ወዱ ንትራምፕ ኣብ ሓደጋ ዘእቱ ቪድዮታት ብማዕከል ዜና ኢራን ይዘርጋሕ ከም ዘሎ ገሊጹ ንህይወት ንእሽቶ ወዱ ንፕረዚደንት ትራምፕ ዝኾነ ባሩድ ትራምፕ ኣብ ሓደጋ ዘእቱ ዝመስል ቪድዮ መንግስቲ ኢራን ብዝቋፀረን መራኸብቲ ብዙሓት ይፍኖ ምህላው ቤት ጽሕፈት ሃገራዊ ድሕነት ኣሜሪካ ኣፍሊጡ ዘሎ እቲ ትካል ነዚ ዝገለጸ ኢራን ምንቅስቓስ ባሩድ እንትከታተሎ ከም ዘላን ኣብ ልዕሊ እሱጉምቲ ንምውሳድ ዝሓገዘ ሰብ ድማ ልዕሊ $100 ሚልዮን ሽልማት ከም እትህብ ዝገልጽ ቪድዮ ኣብ ማዕከላት ዜና ኢራን ድሕሪ ምዝርግሑ ወሃቢ ቃል ቤት ጽሕፈት ሃገራዊ ድሕነት ኣሜሪካ ታክሴት ኣብ ዝሃቦ መግለጺ ሚኒስትር ሃገራዊ ድሕነት ኣሜሪካ ነቲ ቪድዮ ይፈልጦ ከም ዝኾነን ነቶም ንዕኡ ዝሕሉ ሰባት ድማ ሓደጋ ከስዕብ ዝኽእል ዝኾነ ይኹን ምንቅስቓስ ከም ዝምርምር ድማ ገሊጹ ንሱ ወሲኹ ብሰርሒታዊ ወጥራዊ ምኽንያት ምስራሕ ጸጥታ ብዝተታሕዙ ጉዳያት ተወሳኺ ሓበሬታ ክህብ ከም ዘይኽእል እውን ተዛሪቡ ኣሜሪካን ላዕለዋይ መራሒ ኢራን ኣያቶላህ አሊ ካማኒ ምስ እስራኤል ኮይና ካብ እትቕንጽሎ ንድሓር ማዕከላት ዜና ኢራን ብዛዕባ ፕረዚደንት ትራምፕ ስድራ ቤቱን ብተደጋጋሚ መፈራርሒ ዝመልኦ ቪድዮታት ክዝርግሓ ተራእየን ከም ዝከር ቅትል ላዕለዋይ ሃይማኖታዊ መራሒ ኢራን ኣያቶላህ አሊ ካማኒ ኣብ መጀመርታ ኩናት እስራኤልን ኣሜሪካን ተፈጺሙ እዚ ከምዚ ኢሉ እንከሎ ድማ ምስ ኢራን ዘሎ ወጥሪ ብዝተታሕዘ ቀዳማይ ሚኒስትር ቤንያሚን ኔታንያሁ ምስ መራሕቲ ኢራን ዲፕሎማስያዊ ስምምዕነት ምግባር ከም ዘይከኣል ተዛሪቦም ቀዳማይ ሚኒስትር ቤንያሚን ኔታንያሁ ፕረዚደንት ትራምፕን ኣብ ልዕሊ ኢራን ዝገብሩ ቁጠባዊ እገዳ መልኪቱ ኣብ ዝሃቦ መግለጺ ነዚ ዝበለ ንሱ ኣብቲ ዝሃቦ መግለጺ ኣብ ልዕሊ ኢራን ብትራምፕ ዝተነበረ ሓድሽ ቁጠባዊ እገዳ ዝነኣድዩ ክብል ዝገለጸ ኮይኑ ምስ መራሕቲ ኢራን ድማ ዲፕሎማስያዊ ስምምዕነት ምግባር ኣይከኣልን እዩ ክብል ገሊጹ ቤንያሚን ኔታንያሁ ወሲኹ ኣብ ቀረባ እዋን ምስ ፕረዚደንት ኣሜሪካ ትራምፕ ኣብ ዘካየዶ ርክብ ምስ ኢራን ዲፕሎማስያዊ ፍታሕ ክህሉ ከም ዘይኽእል ከም ዝተዘራረቡ እውን ተሓቢሩ ኔታንያሁ ቃል ብቃል ምስቲ ኣብ ኢራን ዘሎ ጉጅለ ስምምዕነት ክብጻሕ ኣይከኣልን እዩ ጥርጣረ እውን ኣለን እዩ ምስ እዚኦም ባርባራውያን ስምምዕነት ክህሉ ኣይኽእልን እዩ ክብል እዩ ተዛሪቡ ዘሎ